ኲናት ከብረቕርቕ፣ ጥሩምባ መራኽብ፣ ባሕርኻ ከንደቕድቕ፣ ፈልፊላ እያ መሬት፣ ዛሪ ኢኻ ውሕና፣ ጥኑዕ ክራማትካ ይሓስ ይሓሰና። ፈልፊላ እያ መሬት፣ ዛሪ ኢኻ ውሕና፣ ጥኑዕ ክራማትካ ይሓስ ይሓሰና። መን እሞ ኸማኻ ክንዲ ዘረብርብ ንኹሉ ትመልኽ ዘራይ ዘይትጽብሕ፣ ሕጅስ ማሙቐሉ ዓስቢ መኸተና ኣዝመራኻ ይበል እትዋት ቀውዕኻ። ፈልፊላ እያ መሬት፣ ዛሪ ኢኻ ውሕና፣ ጥሉል ክራማትካ ይርሓስ ይሓሰና። ፈልፊላ እያ መሬት፣ ዛሪ ኢኻ ውሕና፣ ጥሉል ክራማትካ ይርሓስ ይሓሰና። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ርሑስ ቅንያት ናጽነት እናበልና ንሎሚ ዝተዳለወ መደብ መልሲ ኣብ መስመር ንጅምር ኣለና። በቲ ልሙድ ቁጽርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ። ሄሎ። ሰላም። ሰላም። መን ክብል? ኣማኑኤል። ኣማኑኤል፣ ካበይ ትድውል ኣለኻ ኣማኑኤል? ካብ ጎዳይፍ። ካብ ጎዳይፍ። ሕራይ፣ ከመይ ውዒልካ? ከመይ ኣሎ ቅንያት ናጽነት? ሰላም እዩ፣ የለ። ገርም። ሕራይ፣ እሞ ኣብ ቀዳማይ ደረጃ ቁጽሪ ክንደይ ኢኻ ትመርጽ ኣማኑኤል? ኦኬ፣ ቁጽሪ 4። ቁጽሪ 4። ቴሌቪዥን ትከታተል ኣለኻ ዲኻ? ቴሌቪዥን የብልካን? ሕራይ፣ እሺ። ንቐጽል በል ናብታ ሕቶ ንኺድ። ኣቦ መንበር ኮሚሽን ረፈረንደም ኤርትራ መን ነይሩ? መን ነይሩ? ኦኬ። ክንደይ ዕድሜኻ ግዲ? ንእሽተይ ዲኻ? ኣቦ ነይሩ ኣብ 91 ድዩ ዋላ ኣብቲ ግዜ እቲ ዋላ እንታይ? ረፈረንደም መዓስ ድዩ ነይሩ? ኣብ 93 ክፍለ። 93? ክንደይ ዓመተ ምህረት ኢልካኒ? 93 ዓመተ ምህረት። እዋ። ሕጂ ኣብቲ ረፈረንደም ክካየድ ከሎስ ናይቲ ኮሚሽን ረፈረንደም ኣቦ ወንበር ነይሩ። መን እዩ እቲ ኣቦ ወንበር ኣብቲ እዋን እቲ ዝነበረ ማለት እዩ? ናበል ክንሓተላ ሓንሳብ። ኣይሰማዕካያን ወይ ኣየንበብካላን? ኤርትራ። ትሓትት ዲኻ ዘለኻ ዋላ ምሳይ ኢኻ ትዛረብ ዘለኻ? እወ፣ ይሓቶም ኣለኹ። ቀላል ሕቶ እያ ነይራ እዚኣ ሲ። ኣይመድገምካን እኳ ሕቶ ተንብብ ነርካ ተትኸውን ወይ ከዓ ማዕከናት ዜና ትከታተል ነርካ ተትኸውን። ዝሓለፈ ቅንያት ሲ ብዙሕ መደባት ናይ ረፈረንደም ኣብ ድምፂ ሓፋሽ ይፍኖ ነይሩ። ኣብ ንከታተል ዘይኮነ። ንከታተል ስለ ዘይኮነ። ኣይትከታተልን ኢኻ? ትምህርቲ ገለ መለ። እሞ ሓፈሻዊ ፍልጠት ዳ ካበይ እሞ ክትረኽቦ ትኽእል ዘይትከታተል እንተኾንካ ማዕከናት ዜና? ሓተት ገለ። ኣብዚ ዝቐነይ ኣነ ተምሃራይ እንደ ቀዳሚ ሰንበት ዕረፍቲ እየ መፅየ ዘለኹ። ተምሃሮም ኣብ ሞባይል ይከታተሉን እዮም ሬድዮ። ብነፍስኻ ከምኡ ምዝንባለ የብልካን ከይትኸውን እምበር። ናይ ትምህርቲ ፈተናታት ኣለዎ ገለ። እሞ ናይ ትምህርትኻ ኢና ንሓተካ ነይርና። ከምኣ እያ ትኸውን ነይርዋ። ዕድል እያ። ግዜ ረኽበካ? ኦኬ፣ ናሕሞ። ትፍትነላ ዲኻ? ኦ፣ ክፍትን እየ፣ ይፍትን ኣለኹ። ደሓን። ይሓተሉ ኣለዉ ነብዚ ጎረባብቲ ገለ። እወ፣ እሞ ቀልጥፍ በል። ጎረቤት ዳሞ ከምዚ እዋን ሰዓት 2 ኣይድቅሱን ዶ? ቀዳም እንዲ ዕረፍቲ እዩ። ኣማንኤል? እወ። ሰሚዕኻኒ? ፕሬዚደንት ኢሳያስ ኣፈወርቂ ኣቦ ወንበር ነይሩ። ኣለኻ ዶ ምሳይ? እወ፣ ሰምዓኒ ኣለኻ? እወ፣ ተቋሪፃትኒ፣ ኣነ እኮ ይሰምዓካን እየ ዘለኹ ሄሎ። መስለኒ። ሄሎ። ሄሎ። እወ፣ ሃ። ፕሬዚደንት ኢሳያስ ኣፈወርቂ ከም ኣቦ ወንበር ነይሩ። ኣሃ፣ መን፣ እንታይ ኢልካ? ፕሬዚደንት? ኢሳያስ ኣፈወርቂ። ሃ። ከም ኣቦ ወንበር ነይሩ። ኖ። ኣይኮነን። ኣይኮነትን፣ ኣይኮነትን። የብልካን፣ እንዶ የብልካን እዚኣ ሲ። መልሲ ዶ ክነግረካ? ኖ፣ ሓንሳብ። ግዜ ከይሃብኩ፣ ምኽንያቱ እዚኣ ደኣ እሞ ኩሉ ሰብ እኮ እዩ ዝምልሳ ዘሎ ቅድሚኻ። ደጋጊሞማ ከማን ኣለዉ። ኣጋጣሚ ከዓ ከይሓዝናዮ ፀኒሕና ንሕና እምበር። ኦኬ፣ ደሓን ግዜ ክበካ በል። 20 ካልኢት ኣኽለካ ይመስለኒ። መፈላለይት ከዓ ትኮነና። ክንደይ ካኒ? ክንደይ ካልኢት? 20። ጀሚራ ዳ? ክንደይ? እወ፣ ጀሚራ ኣላ ሕጂ። ስብሓት ኤፍሬም? ኣይኮነን። ኦረ፣ ኣርባዕተ፣ ሰለስተ፣ ክልተ። ዶናልድ ራምሰን። ግዜ ኣኺላ ኣላ። ዶናልድ ሆን? መን? ዶናልድ ራምሰን። ኣቦ ወንበር ኮሚሽን ረፈረንደም ኤርትራ ዶክተር ኣማረ ተኽለ። ሰዓት ኣቕናት ኣማረ ተኽለ። ተዘኪራትካ ዶ ሕጂ? እዋይ። ቀዳማይ ደዋሊ ኢኻ እሞ ኣብ ፈለማ ኸ ወፂእካ። ላ። ካልእ ግዜ ደው ኢልካ ክትዕወት ተስፋ ንገብር። ነመስግነካ። ናብ ካልእ ደዋሊ ክሰግር እየ። ቀኒልና ኣማኑኤል ካብ ጎዳይፍ ኣስመራ። ሄሎ። ሄሎ። ሰላም። ሰላም፣ ደሓን ውዕሉ። መን ክብል? ኣቤል ኣማኑኤል። ኣቤል? ኣማኑኤል። ካበይ? ካብ ባፅዕ። ካብ ባፅዕ። ኣራይ ኣቤል፣ ተሳቲፍካ ትፈልጥ ዲኻ ኣብዛ መደብ? ወይ፣ መጀመርያ። መጀመርያ። ኣራይ እሞ፣ ብዘይካ ቁፅሪ 4 ኩለን ኣለዋ ኣብ ቀዳማይ ደረጃ ሕቶታት። ጥራሕ 5። ክንደይ? 5። ቁፅሪ 5። ኣራይ፣ ንኸይድ በል፣ ምስ ረፈረንደም፣ ምስ ናጽነት ገለ ዝተኣሳሰር ሕቶ እዩ ዘሎ። ኣጋጣሚ ኮይኑ ከምኡ በፂሓቶ ንቅድሚኻ ዝነበረ ኣማኑኤል፣ ንዓኻ እውን ምስ ሬፈረንደም ትተኣሳሰር ሕቶታት እያ መፅያትካ ዘላ። እሞ ኣብታ ሕቶ ክንከይድ ኢና። ኣቤል፣ ተፀዋዒ ውድብ ሕቡራት ሃገራት ኣብ ሬፈረንደም ኤርትራ ዝነበረ ሰሚር ሳምባር ዜግነቱ እንታይ እዩ? ኣቤል። ኣሎ፣ ኣሎ። እዚኣ እውን ቀኒያ እያ ማዕከናት ዜና። ምስዚ ዝኽሪ 30 ዓመት ናይ ሬፈረንደም ኤርትራ። ቱኒዝያ? ቱኒዝያ ድዩ? ተፀዋዒ ውድብ ሕቡራት ሃገራት ኣብ ሬፈረንደም ኤርትራ ዝነበረ ሰሚር ሳምባር ዜግነቱ እንታይ እዩ? ዓረባውን ቱኒዝያዊ? ቱኒዝያዊ ኣይኮነን። ሊባኖስ። ሊባኖስ? አዎ። ባዕልኻ እንደበሎ ብድሕሪት ዝብልኻ ዳ እሞ። ፅቡቅ ጌርካ እስከ ከባቢ፣ ሊባኖስ ኢልካ ዲኻ? ከባቢ እምበር። ከባቢ እምበር። ኣበይ ከባቢ? ቁሩብ። ቴሌፎን ፅቡቅ ይሰምዓካን እዩ ዘለኹ ብዝኾነ። ቁሩብ ኢንት ሃብና። ሓደ ኢኹም ይዛረብ፣ ኩሎም እዮም ይዛረቡ። ሊባኖስ፣ ሊባኖስ። እ? ሊባኖስ ኣይኮነትን? ሊባኖስ ዲኻ ትብል ዘለኻ? እዋ፣ እዋ። ቁኑዕ መልሲ፣ ሊባኖሳዊ እዩ። ሰሚር ሳምባር ዜግነቱ፣ ተፀዋዒ ናይ ውድብ ሕቡራት ሃገራት ኣብ ሬፈረንደም ኤርትራ ዝነበረ ሰሚር ሳምባር እዩ። ዜግነቱ ድማ ሊባኖሳዊ እዩ። ሊባኖስ እታ ሃገር እያ፣ ወይ ከዓ ሉብናን። ኣራይ። ትቕፅል ዲኻ? እዋ፣ እዋ። ኣቤል? ኣራይ። ኣራይ፣ ንቐፅል ኣብ ካልኣይ ደረጃ። 7 ኣላ ምሽ? እንታይ ኢልካኒ? 7። ቁፅሪ 7? እዋ። ኣራይ። ኣብ ካልኣይ ደረጃ ቁፅሪ 7። ኣራይ፣ እዚኣ፣ ምርጫ እያ፣ ተዓድል ሓንቲ እያ ክትከውን ማለት እዩ። ንኺድ ናብቲ ሕቶ። ግዝፊ HIV ቫይረስ ማዕረ ክንደይ እዩ? ሀ 50 ናኖ ሜትር፣ ለ 70 ናኖ ሜትር፣ ሐ 100 ናኖ ሜትር፣ መ 130 ናኖ ሜትር። ኦኬ። ተደማሚ 30፣ 40። ሀ፣ ለ፣ ሐ፣ መ። እሞ ክሳብ ይጎድሕሊ ሓንቲ ዶ ተጉድለልና ጥራይ። ኣንፈት የብልና ናብዚ። ሄሎ። እንታይ ኢልካ? ሓንቲ ቹዝ ዘይተኣልየልና ዳ። ካብተን ምርጫ ሲ ሀ፣ ለ፣ ሐ፣ መ ኣይነይተን እያ? ጠቒስካ ዲኻ? ኣነ ናይ ጽቡቕ ኣብ ኖ፣ ኖ፣ ኢንሲ የብልናን። ቁሩብ ሓንቲ ተተጉድለልና ብለካ። ሓግዘና ቁሩብ። ሓንቲ ክድምሰልካ? እንታይ እሞ ለውጢ ከምጻልካ እዩ? ዘይትፈልጦ ተኾንካ ዳ። ሀ፣ ለ፣ ሐ፣ መ ኢልና ሓራይ እስከ መን ክድምሰልካ? መ። እዋይ፣ እቲ ስእሊ ባግበረለይ፣ እቲ ስክሪን። ስክሪን ራእይ እንዲ ዘሎ። ኣረ። 70 ክትከውን ትኽእል። 70 ዶ ትኸውን? ግዜ እኮ ተወሲድካ። ኦኬ፣ ሃራይ። ሓንቲ ቁርጽ ኣብላ ወይ ግዜ ክበካ ዶ 20 ካልኢት? ሃራይ፣ ቁሩብ ግዜ ሃበና ታዲያ፣ 20 ካልኢት። ሃራይ፣ 20 ካልኢት። ጀሚራ ኣላ? ሃራይ፣ ሃራይ። ትሪኣ ኣለኻ ዲኻ እታ ግዜ? እዋ። ለ ዶ 70? 70 ናኖ ሜትር ኣይኮነትን። እታ ቅንዕቲ መልሲ ወፂኣ ኣላ። እታ ቅንዕቲ መልሲ ሐ ኮይና 100 ናኖ ሜትር እዩ። ኣቤል እውን ካብ ውድድር ወፂእካ ኣለኻ። ነመስግነካ፣ የቐንየልና ኣቤል። ዝኸበርኩም ተኸታተልቲ መደብ መልሲ ኣብ መስመር፣ መደብ መልሲ ኣብ መስመር ቀዳም ድሕሪ ዜና ዓረብ ኣብ ሰዓት እዚ ካብ ሰዓት 2 ርብዒ ጉዳይ 10 ጉዳይ ኣቢሉ ይጅምር። ከምኡ እውን ረቡዕ ድሕሪ ዜና ናይ ትግረ ምሸት ድሕሪ ሰዓት 8 ይድገም ማለት እዩ። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ጽንሑ። ቁጽሪ ዝኸበርኩም ተኸታተልቲ መደብ መልሲ ኣብ መስመር ናይ ቴሌፎን ፃውዒት ኣለና። ሄሎ፣ መርሓባ፣ መን ክብል? ሄሎ። ሰላም፣ መን ክብል? ያፌት ጌታቸው። መን ኢልካኒ? ያፌት። ያፌት? ኣዎ። ካበይ ትድውል ኣለኻ ያፌት? ካብ ዓሰብ። ካብ ዓሰብ። ኣራይ፣ ከመይ ኣላ ዓሰብ? ጽቡቕ። ሙቐት ጀሚሩ ድዩ ዋላ ደሓን እዩ? ጀሚሩ እዩ። ጀሚሩ ግዜ እዩ ሕጂ ሰዋ። ኣዎ። ጽቡቕ። እሞ ቁጽሪ ክንደይ ኢኻ ትመርጽ? ሃ? ቁጽሪ ክንደይ? ቁጽሪ 6። ቁጽሪ 6። ኣራይ። ንኸይድ ናብ ቁጽሪ 6 ሕቶ። ሕራይ፣ ኣብታ ስክሪን ኣይትረኣይን እያ ዘላ ሕጂ እውን። ብዝኾነ እታ ሕቶ ድሓን ኣነ ከለኹ ከቕርበልካ እየ። ናይ ሎሚ ዓመት ቴማ መበል 32 ዓመት ናጽነት ቅያ ስጡም መስርዕ ዝብል እዩ። ናይ መበል 30 ጽምብል ናጽነት ቴማ ኸ እንታይ ዝብል እዩ እያ ትብል። ኣለኻ ዶ? ሄሎ፣ ሰዓቶ ባድገመን። ናይ ሎሚ ዓመት ቴማ መበል 32 ጽምብል ናጽነት ቅያ ስጡም መስርዕ ዝብል እዩ። ናይ መበል 30 ጽምብል ናጽነት ቴማ ኸ እንታይ ዝብል እዩ? ዝክራ ዲኻ 30 ዓመት? እዋ። እዋ። 2 ዓመት ምልስ በል። መፅያትካ ዶ? ሄሎ። እዋ። ኣይትፈልጣን ኢኻ? እዋ፣ ሓንሳብ ግዜ ሓትት። ድሕር ግዜ የብልካ እንዲያ? 2 ዓመት? ያ ዳሞ፣ ቅድሚ 2 ዓመት ሲ፣ ወላ ምስቲ ዝነበረ ኩነታት ገለ ተሪኻያስ፣ ኣይሓሰብካያን ወይ ኣይዘከርካያን ማለት እዩ። እዋ፣ ሰብ ዘይብልና እዩ። ናይ ሎም ዓመት እንታይ ድብል? ናይ ሎም ዓመት? ቅያ። ያፌት። ኣይሰማዕኩ። ናይ ሎም ዓመት ከ ኢለካ? እዋ። እንታይ ድብል? ኣብታ ሕቶ እኮ እያ ዘላ፣ እምቢ በልካ፣ ኣብታ ሕቶ ኣላ ባዕላ እዚኣ። ቅያ ስጡም መስርሕ። መስርሕ? መስርሕ። መስርዕ፣ መስርዕ። ቅያ ስጡም መስርዕ። ስለዚ ረኣኽዎ ኮይነ እኮ። ኣራይ። እሞ ሕጂ ከመይ ኢኻ እዚኣ ሕቶ ትወፃ ኣይትመስልን ኢኻ። መልሲ ዶ ክነግረካ? እዋ፣ ኣረ፣ ግዜ ሃብኒ። ግዜ 20 ካልኢት እማ ክንበካ። እዋ፣ ኣረ፣ ቅርቦ እስከ። ፍርቂ ሰዓት ክበካ? ረኺብና እሞ። ክንደይ እሞ? ረብዒ ሰዓት ደኣኽለካ? ሓንሳብ። ናብ ኮፍ ኢልና ክንፀባበይ ክነምሲ። ባዕልና፣ ባዕልና። ሓንሳብ በሎስ ትብላ ኣላ፣ ግን እሞ ሓንሳብ ኢልካ ደኣ ናበይ ኢኻ ክትከይድ? ጎረቤት በፂሕኩሞም ክትኮኑ ኣለኩም። ማሙና። ጎረቤት ደቂሶም እዮም። ደቂሶም እዮም? እሞ ናብቲ ሻርዕ ወፂኹም ከይትኾኑ፣ ገለ ሰብ እንዳሓለፈ። እዋ። ናብኡ በፂሕኩም? ወዳ ኣብ መንገዲ ኣላ። ኣብ መንገዲ ኣላ? እዋ። ማዕፀስ ትኽፈት ኣላ። ቀልጥፈና በል። ያፌት፣ ወዲ ዓሰብ 20 ካልኢት ክበካ። ግዜ ወሲድካ ብዙሕ። ንኸድ፣ 20 ካልኢት። ጀሚራ ኣላ 20 ካልኢት፣ ካብታ ግዜ። 17 በፂሕካ ኣለኻ። 14፣ 13። ሽዱሽተ፣ ሓሙሽተ፣ ኣርባዕተ፣ ሰለስተ፣ ክልተ፣ ሓደ። ግዜ ኣኺላ ኣላ። ግዜ ኣኺላትካ ያፌት። ወላ ጎረቤት ይሓገዙኻ፣ ወላ ሰብ መንገዲ ሓለፍቲ ይሓገዙኻ። እዋ፣ ኣብዚ እዋን ደኣ እሞ ሰብ ኣበይ ክጸንሕ? ፀሓይ እንድዩ። ምክንያት ናፃ ሕርያና ኣይኮነትን? ና፣ ና፣ ኣይኮነትን። ነፃ ሕርያና ሰሳ ከም ሕቶ ክትህሉ ስለ ትኽእል ናይ መዓዝ ምዃና ይነግረካኒ። ወትሩ ንኹሉ ድልዋት እያ ትብል እታ ቐንዕቲ መልሲ። ኣረ። ካልእ፣ ደዋል ኣለና። ሄሎ? ሄሎ? ሄሎ። ሰላማት። ሰላም። ደሓን ዶ? ከመይ ውዒልና? መን ክብል? ዓንደ ብርሃን። ዓንደ ብርሃን ካበይ? ካብ ቃሓውታ። ኣብ ቃሓውታ። ኣረ። ቁፅሪ ክንደይ? ቁፅሪ ሲ ሓሙሽተ። ቁፅሪ 5 ደልካ? እዋ። ኣራይ እስከ ንኺድ ናብታ ሕቶ። ካብ ኩሎም ትሪኣ እታ ሕቶ ትረኣየካ ኣላ ድያ? ዓንደ ብርሃን? ልሽ የለ ነበራ። የላን። ሓራይ። ካብ ኩሎም ገዳእቲ ደቀቕቲ ህይወታውያን ነፍሳት እቶም ዝደቀቑ ኣየኖት እዮም? ሀ ባክቴርያ፣ እዋ። እዋ። ሀ ባክቴርያ፣ ለ ቫይረስ፣ ሐ ኣሜባ፣ መ ፋንጋስ፣ ሰ ኸዓ ፕላስሞዲየም። ኣራይ። ሄሎ። ሕቶ። እቶም ዝደቀቑ ኣብ ክስታይ ምረጥ። እታ ምርጫ ደግመልና ዶ? ሀ ባክቴርያ፣ ለ ቫይረስ፣ ሐ ኣሜባ፣ መ ፋንጋስ፣ ሰ ፕላስሞዲየም። ሕቶ እንታይ ትብል? እታ ሕቶኻ ክደግመልካ? ካብ ኩሎም ገዳእቲ ደቀቕቲ ህይወታውያን ነፍሳት እቶም ዝደቀቑ ኣየኖት እዮም? ጁስ። ቫይረስ። ኣቐዲምክ በኻ ባዕልኻ ሒዝክያ እታ ቴሌፎን ካብ ዓንደ ብርሃን ሲ። ብድሕሪት ኮንኪ ክትነግርዮ ጸኒሕኪ። ቅኑዕ መልሲ። ቅኑዕ መልሲ፣ 110። 110 ረኺብኩም ምግልጋል ሕሸኩም። ናይ ሎሚ ኩሎም ኣይምልስዎን እዮም ዘለዋ፣ ዋላ ትቕጽሉ። እ? ይቅጽል ኢና። ናንተ ገደፍ ሓዲስኪ ሰላም ረኺብኪ ምድቃስ ሕሸኪ። እ? ንኺድ? ንኺድ። ንኺድ። ካልኣይ ደረጃ ቁፅሪ ክንደይ? ቁፅሪ? እዋ፣ ቁፅሪ። ቁፅሪ 3። ቁፅሪ 3። እንታይ ድዩ ትምህርትኺ? ወይ ትምህርትኹም ዓንደ ብርሃን? እንታይ ኢኹም ኣጽኒዕኩም? ወይ ኣይ፣ ኣብ ምግቢ ገለ እዩ። ምግቢ? ኣገዳሲ። ምግቢ። ለካ እቲ ድምፅኻ ክወፅእ ደልዩ በቲ ቴሌፎን። ጽቡቅ ኢኻ ትምገብ ማለት እዩ። እሞ እታ ሕቶ፣ እዚኣ እውን ምስ ኣቐድም ኣቢለ ኣቕሪብያ ዝጸናሕኩ ሕቶ ምስኡ ምትእስሳር ኣለዋ፣ ግን ምርጫ እያ እዚኣ እውን። ንኺድ። ኣራይ። ንመጀመርያ እዋን ህላወ ቲቢ ቫይረስ ዘረጋገጸ ሳይንቲስት መን ይበሃል? ሀ ዊልያም ኬቭ፣ ለ ሮበርት ኮች፣ ሐ ማክሲሞስ ዳውድ። ህላወ ቲቢ ባሲላይ ዘረጋገጸ ሳይንቲስት። ቲቢ ቫይረስ። ስፒከር ኮይና እስከ ታሕቶ? ቲቢ። ንመጀመርያ እዋን ህላወ ቲቢ ባሲላይ ዘረጋገጸ ሳይንቲስት መን ይበሃል? ምርጫ? ሀ ዊልያም ኬቭ፣ ለ ሮበርት ኮች፣ ሐ ማክሲመስ ዳውድ። ማክሲመስ ዳውድ። ማክሲመም ሲ። ሲ። ሐ ማለት ድዩ? ሐ፣ ሐ፣ ሐ ማለት። ሐ። ኢለክ እኮ እየ። 110 ረኺብክ ሰላም ፈጢርክ ክንዲ ትኸዲ። ሐ ኢለክ። ሐ እሞ ደይኮነት፣ በቃ ኣይመለስክን ማለት እኮ እየ። ሰላም ረኺብክ ከይትኸዲ። ለ እያ እታ ቅንዕቲ መልሲ። ሮበርት ኮች እያ ነይራ። ሮበርት ኮች። በቃ ማለሽ። ኮች፣ ኮች። ኧረ፣ እዋ፣ ፈቲንኩም ደሓን። ኮች ግን ካብኡ ብዛዕባ ምግቢ ካልእ እዋን ሕቶታት ምስ ኣዳለና ኣብኡ ተሳተፉ ማለት እዩ። ኣራይ፣ ኣብ ካልእ ደዋሊ ክንሰግር ኢና። ሄሎ፣ መርሓባ፣ መደብ መልሲ መስመር። መርሓባ። ሰላም፣ መን ክብል? ሰላም፣ ሸዊት። ሸዊት፣ ካበይ? ኣስመራ። ኣስመራ እውን ዓባይ እንድያ። ኣብ ኣስመራስ ካበይ? ካብ ኣኽርያ። ኣኽርያ። ኣኽርያ፣ ኬርያ። ንኺድ። ሸዊት፣ ቁፅሪ ክንደይ? ቁፅሪ ክንደይ ክንደይ ኣላ? 1፣ 2፣ 3፣ 4፣ 7፣ 8፣ 9። እዋ። 8፣ 8። ቁፅሪ 8። ኣራይ፣ ደሓን እታ ሕቶ ከም ኣብ ሬድዮ ንሰርሕ ዘለና ብእዝንኻ ጥራይ ስምዓያ። ቁሩብ ቴክኒካል ጸገም ኣለና እንዲ፣ እታ ሕቶ ዲስፕሌይ ኣይትኸውንን ኣላ፣ ንዓኹም ኣይትረኣየኩምን እያ ዘላ። ሓራይ፣ ጽዋእ ህያብ ናጽነት ኣብ ዞባ ሰሜናዊ ቀይሕ ባሕሪ ካብ ደንደን ዝተወስደ ዕማኾ ሓመድ ተወሲኽዋ እያ ዑደት ኣካይዳ። ኣብ ናይ ደቡባዊ ቀይሕ ባሕሪ ዑደታ ካበይ ዝመጸ ዕማኾ ሓመድ እዩ ተወሲኽዎ? ኣብ ቡሬ፣ ሱዱሕ ዒላ፣ ግንባር ቡሬ። እዋ፣ ኣማልያ? ርግጸኛ ዲኻ? ኣመዓራርያ ዋላ። ወራር ወያነ ተኻየደሉ ግንባር ቡሬ። እዋ። ኖ፣ ኖ፣ ኣይኮነትን። ሱዱሕ ዒላ። ኣይኮነትን። ዋ፣ ቁሩብ እሞ ከቢዳ ምርጫ ገለ ቁሩብ። ዝያዳ እሞ ከም ፍጻመስ መዓልታዊ ትመጽእ ዘላ ፍጻመ እያ። ካብኡ ዝተበገሰትሉ ማዲ ኣብዚ ደቡባዊ ቀይሕ ባሕሪ። እዋ፣ ኣብ ደቡባዊ ቀይሕ ባሕሪ፣ ኣብቲ ኣብ ደቡባዊ ቀይሕ ባሕሪ ዑደታ ካበይ ዝመጸ ዕማኾ ሓመድ እዩ ተወሲኽዋ? ኣብኡ ምስ በጽሐት ዝወሰደቶ ማለት እዩ። እዋ። ኣብ ደቡባዊ ቀይሕ ባሕሪ ካበይ ቦታ ወሲዳ ማለት እዩ? እዋ። ካበይ ዝመጸ ዕማኾ ሓመድ እዩ ተወሲኽዋ እብለካ ኣለኹ። ኣብ ናይ ደቡባዊ ቀይሕ ባሕሪ ዑደታስ ካበይ ዝመጸ ዕማኾ ሓመድ እዩ ተወሲኽዋ? ሕቶ ዝተውዕለላ እሞ ኣብ ሰሜናዊ እዛ ጽዋእ ህያብ ናጽነት ኣብ ዞባ ሰሜናዊ ቀይሕ ባሕሪ ካብ ደንደን ዝተወስደ ዕማኾ ሓመድ ተወሲኽዋ እያ ዑደት ኣካይዳ። ኣብ ናይ ደቡባዊ ቀይሕ ባሕሪ ዑደታ ካበይ ዝመጸ ዕማኾ ሓመድ እዩ ተወሲኽዋ? ካብ ሰሜናዊ ቀይሕ ባሕሪ። እንታይ ኢልካ? መስመርካ እውን ቁሩብ ይቆራረጽ ኣሎ። እንታይ ኢልካ? ሰሜናዊ ቀይሕ ባሕሪ? ካብ ሰሜናዊ ቀይሕ ባሕሪ ናብ ካበይ ድኣ ተበጊሳ? እሳ እታ ሕቶ እኮ ኣላ፣ ካበይ ከም ተበገሰት። ትብገስ ኮላሲ፣ እታ ጽዋእ ህያብ ናጽነት ኣብ ዞባ ሰሜናዊ ቀይሕ ባሕሪ ካብ ደንደን ዝተወስደ ዕማኾ ሓመድ እዩ ተወሲኽዋ። ኣብኡ ተወሲኽዋ እያ ዑደታ ኣካይዳ። ኣብ ናይ ደቡባዊ ቀይሕ ባሕሪ ዑደታ ካበይ ዝመጸ ዕማኾ ሓመድ እዩ ተወሲኽዋ? ቦያ ዶ? ቦያ። ኖ፣ ኣይኮነትን። ቡሬ ኣይኮነትን ኢልካና። እዋ፣ ቡሬስ ኣይኮነትን። እሞ፣ ባዳ፣ ባዳ። ባዳ። ኣይኮነትን። እቲ ድፋዓት ስም ኣለዎ። ኦኬ፣ ሃማሃሻ ማለት። ደባይ ሲማ እሞ። ኮላ እንዲኻ በጺሕካ እታ ዞባ ደኣ 20 ካልኢት ዶ ክበካ? እተን ድፋዓት ኣብ ዞባዊ ቀይሕ ባሕሪ ኩለን ተበጺሕካ እየን ዝሳሰል፣ ደሓን 20 ካልኢት ንጀምራ። ግን ቀይሕ ባሕሪ እያ እታ ምጽዋዕ ምስ እንታይ ኢልካ? ኣብ ደቡብ ቀይሕ ባሕሪ። ኣብ ናይ ደቡባዊ ቀይሕ ባሕሪ እዋ። ፈላልዮ እባ መንጎ ሰሜንን ደቡብን ዘሎ? ናይ ደቡባዊ ቀይሕ ባሕሪ ዑደታ እኮ ይብለካ ዘሎ። ካበይ ዝመጸ ዕማኾ ሓመድ እዩ ተወሲኹ? ዝኾነ ናይ ሎሚ ኣማኑኤል፣ ኣቤል፣ ያፌት፣ ዓንደማርያም፣ ሸዊት ሸውዓተ ካልኢት በጺሕ ከሎም ኣይመለስኩምን። ሎም ሓንቲ ካርድ ከይሃብና። ከቢድ ኣሎ ማለት። ከቢድ ኣሎ ማለት ድዩ? እታ ግዜ ኣኺላ ኣላ። ካብ ድፋዓት ድሕቱም ዝተወሰኸ ሓመድ እዩ ተወሲኽዋ ማለት እዩ። ነመስግነካ ሸዊት። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና። ርሑስ ቅንያት ናጽነት።